سلام كمي تغنوز خبركم تقراتلتي إريتريان ميديا نيتورك زينا حيزنا لكم قريبنا زلنا بيترس منقسن ليديا تقل مريمينينا أرسل زينا بعل مسكال عبر رئيس أدوارات دبرتين قدس ماريان بمسون تساتفو بأباسات كهانات تقبيرون عبد زوات الدوبن سمينا وقيه محرنا بزركب موشة بمأكلات بستقبرين ناي لاباراتور مرمراتات شودشتا زيغاتات كورونا فيروس ترغيبهم عبد نوزبا رعتا زركب تكالات عنا عقم سبن مسارحيتات مدلابن زحاشا قلقلت كهبا كم زحقزن تحبيرو إرتراوين تقمط ريبابليك دوب سودان مع كان مخاطر كوفيد-19 نمسسان دعلي $100,000 وفيهم أبنو زبا ناقفا زراتي أبطبق كناتات كم زركب تقاليتون أبنو زبا تورنا هزبي من محدار كوابي امباباريا بوفرات ارقيا يتقنالو سريلانكا كبريطانيا استلاكلا بكونتينرات زتملأ قحاف أزي حدقنيا نقرات حيزلو بزبل نقليون نابتها هاجر مليساتو سراويت أرمينيان أذربيجانن بسنكي اتي نقلتين هاجرات الساحب زوبا ناب كونتي بمئتاوم بوحدو حانتي ناي أذربيجان هليكوبتر توقع وريقان بعالم درجات تقلال قطري بكورونا فيروس زموتو لعلي 1 مليون بتحهم أبي كاليفورنيا استغستا حدش بارع مرور معي سدرا بيتات كبيت نبروتم مزابيلو أمريكان بريطانيان أبي مرمرن ممعبال كنتاو بالحين حدش ناي متعبار سمع كتيمان نقاف لاي سراويت نيجيريا علامة زقبر متكعتي كم تقايدة تقليتون تشاينا أبي متنعتي أكابابي كم زنات فاز تقصتن كلتا ساتلايتات نبتفر ونشيفها زرزر زينا بعل مسكال مزولو قطعتات مخاطر كوفيد-19 اتي لمود أبي ميدا بحث مسكرم زكايد سنة سرعات كجبر سلازيكال بتصادفو قدس سينودوس تراي تمالي 27 مسكرم أبي رئيس أدوارات دبرتين قدس مريم تخبيرون أبتي كاب ساعة شمونت نقول جميرو بأقول تلفزيون إيرترا بقطعات تفنوا سنة سرعات مغتل صحفي قدس سينودوس ليك كهنات سامين تصقاي مؤمنان ولا كوا كم تلمود أبي مولع داميرا بأكل انت زي تصنبرو نتمدب أبي جزم كوينم بقطعات بإير تي في كتاتلون نتي كبر بعل بصالات كذكرون كم تجبر جليسام أبتي سنة سرعات بمرحلة بوتانا بوتات عبالات قدس سينودوس صالة مستوهبة وداس مريم تعديلو كيدان بتيهم بلباسيان تسبيحو بمرحلة ممهران رئيس أدوارات دبرتين قدس مريم ملتان تمريحو كمون شبشبات خايدو نتبع على زملكات استمرار زهابو حلفي سبكة وانجيل أرثوذكس توحدو بيت كريستيان إيرترا ممهر سمون بيانه نعمت بعل مسكالن حيمانيتوين حاجراوين تحسدون ترجمون بزرزر أبريهم أمور داتا بوص أبونا بيتروس عقاب منبر قدس باتريارك بوص أبونا ليقواس وانا صحفي قدس سينودوسن بوص أبونا باسيلوس وانا محادار منبر باترياركن مسكال بزحازو ليكاونتن كهناتن تسنيم نتي أبي قطري رئيس أدوارات دبرتين قدس مريم سدالو داميرا بأربعة مأذن بمبراخ واللي عمو وانا صحفي قدس سينودوس بوص أبونا لوقاس أبزهابو مزازم معدو واتي زولو قطعتات مخاطر كوفيد-19 بقندو ندحنتنا زعل مسألة زقونه مؤمناتن بو تماريحهم كملالوسون ندحنتهم دحنت زبومن هاجرومن كرغاغوتون أباتاو مخرم لجيسوم نخال زيناتات وشتاغر ناب ليديا تخل مريم أسكركم أب زوباتات دوبوبن سمعنا وقيح بحرنا بزركب موشبي مأكلات بزتقبرن ناي لاباراتوري مرمراتات شدشت زيقاتات كورونا فيروس ترخيبوهم أب زوباتات دوبوبن سمعنا وقيح بحرنا بزركب موشبي مأكلات بعسران شدشن مسكرن بزتقبرن ناي لاباراتوري مرمراتات شدشت زيقاتات بكورونا فيروس ملكافهم ترقاقيت اللهم زم زيجاتات حموشته أب موشبي مأكل سرحة زبا دبوب حد دما موشبي مأكل بادا زبا سمينا وقيح بحري تعاقبهم زتنحيهم بملؤهم دما أبز حلفة قربا سامنتات بفنو كاب إثيوبيا زتملس مخانهم تفليت الله إذ غمزيلون كله فيروس ترخيبهم أب هوسبيتالات دوبوباوي قيح بحر تعاقبهم حكمنا وكنكن كجبر لهم زتنحو 11 زيجاتات حاويهم لنبيتهم تفانيهم اللو بز مسرت أب إيرترا تقلال قطر بكورونا فيروس تلخفو زيقاتات كسابلومي 375 بتيح الله 341 كاب زيهم بستقبر لهم حكمنا وكنكن حاويهم كاب هوسبيتال كفانو ونكلو 34 دما أب هوسبيتالات تعاقبهم يركبو
ሚኒስትሪ ጥዕና 26 መስከረም 2020 ኣብ ንኡዞባ ኣራዕታ ዝርከባ ትካላት ጥዕና ዓቕም ሰብን መሳርሒታትን ምድላበን ዝሓሸ ኣገልግሎት ክህባ ከም ዝሓገዘን ተሓቢሮም ኣብ ንኡዞባ ኣራዕታ ዝርከባ ትካላት ጥዕና ዓቕም ሰብን መሳርሒታትን ምድላበን ዝሓሸ ኣገልግሎት ክህባ ከም ዝሓገዘን ሓላፍተን ትካላት ጥዕና ነርስ ኣሕመድ ዓሊ ዳናባ ገሊጹ ኣብዛ ዓመት እዚ ጥዕናዊ ኣገልግሎት ንምስፋሕን ንምምዕባልን ብዝተኻየደ ስራሓት ኣብ ኮማዊ ሆስፒታል ፂዖ ንውፅዓት ዕሸላት ፍሉይ ክንክን ንምሃብ ዝሕግዝ መሳርሒታት ኣብ መደበር ጥዕና ኣዩመን ድማ ኣገልግሎት ላቦራቶሪ ከም ተዋደደ ዝሓበረ ነርስ ኣሕመድ ሞያውያን እውን ብቁፅርን ዓይነትን ከም ዝወሰኹ ኣብርሂዎም ህዝቢ ዘርእዮ ዘሎ ዕዙ ተጠቃምነት መርኣያ ናይቲ ሰሪፅ ዘሎ ልዑል ንቕሓት ምዃኑ ጠቒሱ ድማ ኣብ ዝሓለፉ 6 ኣዋርሕ ተመላሊሶም ናይ ዝተሓከሙ ቁፅሪ ምስ ተቐዲሙ ዝነበረ ተመሳሳሊ እዋን ክነጻጸርን ከሎ ብ24 ሚእታዊት ሕክምና ትሕትን ልዕልን 5 ዓመት ህፃናት ብ47 ሚእታዊት ስሩዕ ሕክምናዊ ክትትል ናይ ዝገበሩ ሕሙማት ኣሃዝ ድማ ብ60 ሚእታዊት ከም ዝዓበየ ኣረዲኦም ነፍሰ ጾራት ጥዕንአንን ጥዕና ዕሸላተንን ንምውሓስ ግቡእ ክትትል ንኽገብራ ቀጻሊ ጎስጓሳት ከም ዝካየድ ካብ ትካል ጥዕና ኣብ ዝረሓቓ ዓድታት ንዝነብራ ድማ መጸበይን ነፍሰ ጾራት ተዳልዩ ከም ዘሎ ዝሓበረ ነርስ ኣሕመድ ኩለን ነፍሰ ጾራት ኣብ ትካላት ጥዕና ንኽሓርሳ ተወሳኺ ጻዕርን ስራሕን ከም ዘድሊ ኣነጺሩ ሓላፊ ትካል ጥዕና ንኡዞባ ኣራዕታ ነርስ ኣሕመድ ዓሊ ዳናባ ኣብ መወዳእታ ኣገልግሎት መጥባሕቲ ዘድልየን ነፍሰ ጾራት ናብ ዞባዊ መወከሲ ሆስፒታል ዓሰብ ይለኣኻ ስለ ዘለዋ ኣብ ኮማዊ ሆስፒታል ጢዖ ዝወሃበሉ ኩነታት ክመቻቻ ኣዘኻኺሮም ኤርትራውያን ተቐማጦ ሪፓብሊክ ደቡብ ሱዳን ማዕከን መኸተ ኮቪድ-19 ንምስሳን ልዕሊ $100 ወፍዮም ኤርትራውያን ተቐማጦ ሪፓብሊክ ደቡብ ሱዳን ኣብ ሳልሳይ እብረ ወፍያታት ምስሳን ማዕከን መኸተ ኮቪድ-19 $102,650 ኣሜሪካን $1,138,350 ፓውንድ ደቡብ ሱዳን ከም ዘበርከቱ ካብ ኤምባሲ ኤርትራ ዝበፅሓና ሓበሬታ ኣነፂሮም بخال وجن أبي إيطاليا عبد حلف الشدة ورحي لمخاطر كوفيد 19 بهزبن هاجراوان ودابيتاتن كمون بولك المحبراتن كوات عزت عن حجنزب 410 شحن 650 يورو بتيحوم كم أكل نيزي حماد إن أسجنفر باري 300 يورو حماد إن أسجنفر أبروزو 300 يورو محبر أستريو مريم روما 300 يورو محبر قدوس ميكيل نابولي 300 يورو بيتا كريستيان مولو وانجل فرنسا 500 يورو محبر حلنا ميلانو دما 400 يورو كوفيون كلو جوجلت انعات جرمن بتغلالا 600 يورو أبالات محبر قدوس جيورغيس كتاما هانوفر 3540 يورو محبر إسرا سنة أفنبورغ 300 يورو كمون محبر مدهاني عالم أديتات فرانكفورتن كبابيان 11 يورو أبركيتوم ናብ ዜና ወፃኢ ምስን ሰግር ስሪላንካ ካብ ብሪጣንያ ዝተላከላ ብኮንቴይነራት ዝተመልአ ጉሓፍ ኣዝዩ ሓደገኛ ነገራት ሒዙሎ ብዝብል ንገሊኡ ናብታ ሃገር መሊሳቶ ሰመዝታ ሃገር ከም ዝሓበርዎ ብሓደ ብሕታዊ ትካል ካብ ዝኣተወ 263 ኮንቴይነራት ገሊኡ ኣዝዮም ሓደገኛታት ዝኾኑ ናይ ሆስፒታል ናውቲ ተረኺቦም ኣሎ እቲ ኮንቴይነራት ዳግመ ምምስራሕ ሓሊፎም ናብ ኣገልግሎት ዝምለሱ ከም ፍርናሽን መንጸፍን ዝኣመሰሉ ዘገልገሉ ናውቲ ሒዞም ከኣትዉ ትፅቢት ተገይሩሉ ነይሩ ኣብዚ እዋን እዚ ኸኣ እቶም ንጥዕና ሓደገኛ ዝኾኑ ነገራት ከም ዝሓዙ ዝተኣምነሎም ከም ዝምለሱ ክግበር እንከሎ እቶም ዝበዝሑ ኮንቴይነራት ግን ኣብቲ ሃገር ክጸንሑ ተወሲኑሎ ኣብቶም ጉሓፍ ሒዞም ዝኣተዉ ኮንቴይነራት ፕላስቲክን ካልኦት ንመዐሸጊ ዝተፈላለዩ ኣቑሑት ዝኾኑ ናይ ፕላስቲክ ባህሪ ዘለዎም ነገራትን ተረኺቡሎ وهو قال بعل مزيد جمرك سريلانكا اتم زتلاكو كونتينرات نحجن ممرحن اوروبا وحبرات زتحاسون حلاف الناس زغدلو من كم زخون حبيرون اجنس حلوا كبابي بريطانيا بوغنون كاب منغست سريلانكا توسخ حبريتا كوهابو كم زحاتت بمغلات اتجيغا بخمي كفتر كم زخاله كنتصارينا كبلافليتون كاب هاجرات اوروبا زلاخو غحافاتن زغلغلو ناوتن كاب زقبلا هاجرات تنزبزحا مليسن نابتا هاجر يسدو كم زلو ايغلات ماليزيا عب زحلفت الري زي حقاوين زبلتهم 42 كونتينرات ناب بريطانيا مليسانيرا سراويت أرمينيا أذربيجانن بسنكتين نقلتين هاجرات زساحب زوبا ناغورنو كاراباك ناب غونص بمئتاون بوحدو حانتي ناي أذربيجان هليكوبتر توقيع وديغا كلتين هاجرات بزعبات جيتشت ماني جميرو أبزبل نحاد حدني كاسسالوا
ቀዳማይ ሚኒስተር አርሜንያ አዘርባይጃን ብኣየርን ብምድርን መጥቃዕቲ ከም ጀመረት እዩ ዝኸስስ። አዘርባይጃን ድማ ካብ አርሜንያ ንዝተኸፍተላ ተቑሲ መልሲ ከም ዝሃበት ብሰንኪ መጥቃዕቲ ድማ ሰላማውያን ሰባት ከም ዝሞትዋን ከም ዝቆሰልዋን ገሊጻ ኣላ። እቲ ንነዊሕ እዋን ዝጸንሐ ደባዊ ምሰሓብን ጎንፅን ካብ ቀረባ ኣዋርሒ ጀሚሩ ከም ዝተጋደደ ይግለጽ። ሕብረት ሶቪየት ነበር ኣብ 1991 ቅድሚ ምብትታና አርሜንያን አዘርባይጃንን ኣካል ሕብረት ሶቪየት ከም ዝነበራ ይፍለጥ። አዘርባይጃንን አርሜንያን ብሰንኪ ዘሰሓሕበን ዞባ ንኣስታት 40 ዓመታት ኣብ ምሰሓብ እየን ዘለዋ። እቲ ቦታ ናይ አዘርባይጃን ምዃኑ ዓለም ለኸ ኣፍልጦ ኣለዎ፣ ግን ከዓ ደቂ አርሜንያ እዮም ዝነብሩሉ። ኣብ ዝሓለፈ ሓምለ ብዘጋጠመ ደባዊ ጎንፂ ብውሕዱ 16 ሰባት ክሞቱ ከለዉ ኣብ አዘርባይጃን ድማ እዚ ዝጠንቆ ሓያል ህዝባዊ ሰልፊ ተኻይዱ እዩ። እቲ ኣብ ርእሰ ከተማ ባኩ ዝተኻየደ ሰልፊ እቲ ዘሰሓሕብ መሬት ሙሉእ ብምሉእ ተመሊሱ ናብ አዘርባይጃን ክኣቱ ዝሕተት እዩ ነይሩ። ሰራዊት ምክልኻል አርሜንያ ኣብቲ ሎሚ ዘጋጠመ ጎንፂ 2 ሄሊኮፕተራት 3 ድሮናትን ወቂዑ ከም ዘውደቐን 3 ታንክታት ከም ዘዕነወን ይገልጽ። አዘርባይጃን ብወገና ካብ አርሜንያ ንዝተኸፍተላ መጥቃዕቲ መኪታ ተጥቃዕ ከም ዘላን ብሰንኪ ደብዳብ ከቢድ ኣፅዋር ንጹሃት ሰባት ከም ዝሞትዋን ከም ዝቆሰልዋን ኣፍሊጣ። ብተወሳኺ እውን ሓንቲ ሄሊኮፕተር እኳ እንተሰኣነት ኣብረርቲ ናይታ ሄሊኮፕተር ግን ከም ዝደሓኑ 12 ናይ አርሜንያ ፀረ ነፈርቲ ኣፅዋር ድማ ከም ዘዕነወት ገሊጻ ኣላ። ብዓለም ደረጃ ጠቕላላ ቁጥሪ ብኮሮና ቫይረስ ዝሞቱ ልዕሊ 1 ሚልዮን ቁጥሪ ዝተለኽፉ ድማ ልዕሊ 33 ሚልዮን ከም ዝበፅሐ ወጋዓውያን ስታቲስቲካውያን ፀብፀባት ኣነፂሮም። ብመጠን መልከፍቲ ንኣሜሪካ ተኸቲላ ካልኣይ ደረጃ ተሰሪዓ ኣብ ትርከብ ህንዲ ኣብ ዝሓለፈ 24 ሰዓታት ምስ ተመዝገበ ኣስታት 83,000 ሓድሽ መልከፍቲ ደሚርካ ጠቕላላ ቁጥሪ ዝተለኽፉ ናብ ልዕሊ 6 ሚልዮን ዓሪጉሎ። ኣብታ ሃገር ጠቕላላ ቁጥሪ ዝሞቱ እውን ናብ ልዕሊ 95 ክቢሉ ከም ዘሎ ዝሓበሩ እቶም ፀብፀባት በዚ ዘለዎ ናህርን ተቐፂሉ ኣብ ሓፂር እዋን ነቲ ኣብ ኣሜሪካ ተመዝጊቡ ዘሎ ልዕሊ 7.3 ሚልዮን መልከፍትን ልዕሊ 209,000 ሞትን ክትበፅሖ ከም ትኽእል እዮም ስጋኣቶም ዝገልጹ። ኣብ ብራዚል መጠን ሓድሽ መልከፍቲ ብተዛማዲ ነኪ ምህላው ዝሕብሩ ፀብፀባት ኣብ ዝሓለፈ 24 ሰዓታት ምስ ተመዝገበ ልዕሊ 14,000 ሓድሽ መልከፍቲ ደሚርካ ጠቕላላ ቁጥሪ ብኮሮና ቫይረስ ዝተለኽፉ ልዕሊ 4.7 ሚልዮን ክበፅሕ እንከሎ 141,000 ድማ ሞይቶም ኣለዉ። ኣብ ሃገራት ኤውሮጳ መጠን ሓድሽ መልከፍቲ ብኣዝዩ ኣሰካፊ ናህሪ ወሲኹ ምህላው ዝሕብሩ ፀብፀባት ኣብ ዝሓለፈ 24 ሰዓታት ኣብ ፈረንሳ ልዕሊ 11,000፣ ኣብ ብሪጣንያ ልዕሊ 5,600፣ ኣብ ኢጣልያ ልዕሊ 1,700፣ ኣብ ጀርመን ድማ ልዕሊ 1,300 ሰባት ብኮሮና ቫይረስ ከም ተለኽፉ ፍሊጦም። ኣብ ሰሜናዊ ሸነኽ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ብ27 መስከረም ዝተበገሰ ሓድሽ ባርዕ መሮር ብልዑል ናህሪ ናብ ሰፊሕ ከባቢ ብምስፋሕፍሑ ኣማይ ስድራ ቤታት ናብ ውሕስ ከባቢ ክግዕዛ ተገዲደን። እቲ ድሮ ልዕሊ 400 ሄክታር ዝሃመኸ ባርዕ ሓያሎ ኣባይትን ካልእ ትሕተ ቅርፅን ከም ዘዕነወ ዝጠቐሱ ፀብፀባት ጠንቂ ምዕፃው ኣብቲ ከባቢ ዝርከብ ሆስፒታላት ኮይኑ ከም ዘለዎን ኣፍሊጦም። ብዘይካዚ ኣብ መስመራት ኤሌክትሪሲቲ ክኽሰት ዝኽእል ተወሳኺ ሓደጋ ብዝፈጠሮ ስጋት ልዕሊ 65,000 ኣባይቲ ኣገልግሎት ተቋሪፅዎ ከም ዘሎ ተሓቢሩ። ዛጊት ንጠንቅቲ ኣስታት 120 ኪሎ ሜትር ሰሜን ካብ ከተማ ሳን ፍራንሲስኮ ናብ ዝርከብ ከባቢ ዝተኸስተ ሓደጋ ባርዕ ዘነፅር ወጋዑ ሓበሬታ የለን። ሰመዚ ምቁፅፃር ሓደጋታት ባርዕ መሮር ክፍለ ሃገር ካሊፎርኒያ ኣብ ደቡባዊ ሸነኽቲ ግዛኣት እውን ንሓደጋታት ባርዕ መሮር ምቹው ዝኾነ ኩነታት ኣየር ተኸሲቱ ብምህላው ነበርቲ ናይቲ ከባቢ ጥንቃቐ ከዘውትሩ ፀዊዖም ኣለዉ። ኣሜሪካን ብሪጣንያን ኣብ ምርምርን ምምዕባልን ኪነታዊ ብልሒ ማለት ኣርቲፊሻል ኢንቴሊጀንስ ሓድሽ ናይ ምትሕብባር ስምምዕ ከም ዝኸተማ ፕሬዚደንት ትራምፕ ኣፍሊጡ። መንግስቲ ኣሜሪካ ኣብ ዘውፅኦ መግለፂ እዚ ታሪኻዊ ክብል ዝገለፆ ስምምዕ ክልቴን ሃገራት ኣብ ቴክኖሎጂያዊ መዳይ ሓቢረን ናብ ዝለዓለ ደረጃ ክበፅሓ ንዘለወን ጥሙሕ ዘረጋግፅ ምዃኑ ሓቢሩ። እቲ ስምምዕ ንናይ መጻኢ ሓበራዊ ቁጠባዊ ዕብየትን ምርግጋፅ ሃገራዊ ፀጥታን ዝሐይል ምዃኑ እውን መንግስቲ ኣሜሪካ ገሊጹ። ኪነታዊ ብልሒ፣ ዘቤታዊ ሮቦቲካዊ ዕዮ፣ ዝተራቐቐ ኢንዳስትሪያዊ ዕዮ፣ ኪነታዊ ፀጥታዊ ሓለዋን ስለላን፣ ምክትታል ክሊማዊ ኩነታት፣ ምንቅስቓስ ገንዘብ፣ ምንቅስቓስ ሰብ ኣልቦ ነፈርቲ፣ መርሓ ኣልቦ መካይንን ካልእን የጠቓልል። ሓያላን ሃገራት ኣብቲ ጽላት ዘለዎን ዓቕምን ኣፍልጦን ንምድላብ ናይ ቢልዮናት ዶላር ባጀት ሰሊዐን ይነጥፋ ምህላወን ኪላታት ናይቲ ዓውዲ ይሕብሩ። እዚ ኣሜሪካን ብሪጣንያን በፂሕኖ ዘለዋ ስምምዕ ካልኦት ሃገራት እውን ኣብ ተመሳሳሊ ስምምዕ ክበፅሓ ከም ዝድርኽ ይዝግለጽ። ቻይናን ጃፓንን ኣብ ምህዞን ተጠቃምነትን ኪነታዊ ብልሒ ብቐዳምነት ካብ ዝጥቀሳ ሃገራት እየን። መንነቶም ዘይተፈልጠ ዕጡቓት ንቃፍላይ ሰራዊት ናይጄርያ ዒላማ ዝገበረ መጥቃዕቲ ከም ዘካየዱ ማዕከናት ዜና ንመግለፂ ሰመዚ ፀጥታ ናይታ ሃገር ብምጥቃስ ኣቃሊሐን።
በቲ ኣብ ሰሜናዊ ምብራቕ ናይጄርያ ዝተኻየደ መጥቃዕቲ ኣባላት ጸጥታ ዝርከቦም ብውሕዱ 30 ሰባት ከም ተቐትሉ እቲ ሓበሬታ ኣፍሊጡ። ብሰንኪቲ ናይ 26 መስከረም ፍጻሜ ሁስያት ዝርከቦም ዓሰርተታት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ንልዕሊ 10 ዓመታት ኣብ ሰሜናዊ ሸነኽ ናይጄርያ ዝንቀሳቐስ ዘሎ ዕጡቕ ጉጅለ ቦኮ ሓራም ክኸውን ከም ዝኽእል ይእመት። ኣብቲ ከባቢ ካብ 2009 ብዝካየድ ዘሎ መጥቃዕትታትን ግጭታትን ህይወት ኣስታት 40,000 ሰባት ከም ዝጠፍአ ሚልዮናት ድማ ከም ተመዛበሉ ጸብጻባት ይጠቕሱ። ቻይና ኣብ መጽናዕቲ ኣከባቢ ከም ዝነጥፋ ዝጠቐሰተን 2 ሳተላይት ብ27 መስከረም ናብ ጠፈር ወንጪፋ። እዘን ሳተላይታት ንባህርያዊ ጸጋታት መሬትን ማይን ዝምልከት ሓበሬታ ክልእኻ ምዃነን ማእከል ምርምር ጠፈር ቻይና ሓቢሩሎ። ብዘይካዚ ብዛዕባ ጠንቅን ሳዕቤናትን ባህርያዊ ሓደጋታት መልእኽቲ ክሰዳ ምዃነን እቲ ማእከል ኣፍሊጡ ኣሎ። ይኹን እምበር ክሳብ መዓስ ኣብ ጠፈር ክጸንሓ ምዃነን ዝተዋህበ ሓበሬታ የለን። ኣብ ጠፈራዊ መዳይ ብተዛማዲ ጽቡቕ ገስጋስ ተመዝግብ ዘላ ቻይና ነዘን ናይ ትማሊ ደሚርካ ኣብ ተመሳሳሊ ስራሕ ዝነጥፋ ኣስታት 350 ሳተላይታት ናብ ጠፈር ከም ዝወንጨፈት ጸብጻባት ይረድኡ።